በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይብዛልኩም ክቡራት ቤተሰቦች ከመይ ቀኒኹም? ኣነ እግዚአብሔር ይመስገን ሰላም እየ። ከምቲ ሰላም ዘለኽዎ ንስኻትሞ ሰላም ክትኮኑ ናይ ኩሉ ግዜ ትምኒተ እዩ። እንኳዕ ንሊቀ መላእክት ቅዱስ ሚካኤል ከምኡውን ቅዱስ ዮሃንስ አፈወርቅ ዓመታዊ በዓል እንኳዕ ኣብፅሐና ኣብፅሐኩም። ጸሎቶም በረከቶም ኣይፈለየና አሜን። ሽምባር ኩራት ኣሕዋተይ በረከት ክኾነና ናይ ዕለት ስንክሳር 12 ግንቦት ሓቢርና ነንብብ። ብላይክ እተው ኢኹም ኩራተይ። 12 ግንቦት ቅዱስ ዮሃንስ አፈወርቅ። በዛ መዓልቲ እዚኣ መምህር ኩሉ ዓለም ኣባ ዮሃንስ አፈወርቅ ዓረፈ። እዚ ኣቦ ካብ ደቂ ሃገር እስክንድርያ እዩ። ስም ኣቦኡ ኣስፋኒዶስ ስም ኣድኡ ድማ ኣትናስያ ይበሃሉ። ንሳቶም ድማ ኣዕርዮም ሃፋትም ነበሩ። ለዚ ወዶም ድማ ብሰናይ ኣተዓባብያ ዓበይዎ። ገና ካብ ህፃንነቱ ናብ ግሪክ ከይዱ ናይቲ ዘመን ሳይንስ ወይ ድማ ፍልስፍና ካብ ኣፉ ክሳብ ገደፉ ተማሂሩ ተመለሰ። ንቅዱስ ዮሃንስ አፈወርቅ ፍልይ ካብ ዘብሎ ነገራት ሓደ እዚ እዩ። ብዘመናዊ ይኹን ብመንፈሳዊ ትምህርቲ እዚ ተሪፍዎ ዘይበሃል ሊቅ ዝኾነ ገና ኣብ 15 ዓመቱ እዩ። ብክልተ ወገን ዝተሰሓለ ሰይፊ ብምዃኑ ብሂወተ ስጋ እንተሎ ጥራሕ ዘይኮነ ሕዚ እውን ንመናፍቃን ዓብይ ናይ ርእሲ ሕማም እዩ። እዚ ቅዱስ ገና ብ16 ዓመቱ ሃብቲ ንብረት ውህበት ክብርን ፍልጠትን ዝመልአሉ እኳ እንተኾነ ዘለዎ ኩሉ ንነዳያን ንድኻታት ሂቡ መፅሓፍቲ ጥራሕ ኣኪቡ ምስ ዓርኩ ቅዱስ ባስልዮስ ናብ በረኻ ኣተወ። ሰውነቱ ብፆምን ብፀሎትን እንዳቐፅዐ ኣብ በረኻ ክነብር ከሎ ወንጌላዊ ቅዱስ ዮሃንስን ሊቀ ሃዋርያት ቅዱስ ጴጥሮስን ናብኡ መፁ። ሊቀ ሃዋርያት ቅዱስ ጴጥሮስ ናይ መንግስተ ሰማያት መኽፈቲ ስልጣን ሃቦ። ቅዱስ ዮሃንስ ድማ ወንጌል ሂብዎ ተሰወሩ። ድሕሪዚ ዕለት ቅዱስ ዮሃንስ አፈወርቂ ባሕሪ ምስጢራት ኮነ። ብሉይ ምስ ሓዲስ ካብ ኦሪት ዘፍጥረት ክሳብ ራእይ ዮሃንስ ብኣንድምታ ተርጓሜ ተንተኖ። ብፍላይ ንሓዲስ ኪዳን እናተመላለሰ ኣመስጠሮ። እዚ ቅዱስ ሕልንኡ ከይደኸመ ንጹህ ኣእዳዉ ከይዝሓለ ዝፀሓፎ ደርሳናትን መልእኽታትን ትርጓሜታትን እንትትቁፀር 10,000 መልአ። ናይ ብሓቂ ነዚ ኣግርሞት ኣንክሮ ይግባእ። እቲ ዝገርም እዚ ኩሉ እንትስራሕ እንተሎ ዕድሙኡ ገና ንኡስ ኣብ ማዕረገ ዲቁና ነበረ። ድሕሪዚ ብእግዚአብሔር ትእዛዝ ቅሽና ተሸይሙ ብስብከተ ወንጌል ብዙሕ ቦታታት ኣብፅሐ። ብቅድስንኡ ስለ ዝፈተውዎ ናይ ቁስጥንጥንያ ፓትርያርክ ገይሮም ሾምዎ። ኣፈወርቅ ዝዛረብ ኮነ ክምህር ከሎ ዝዛረብ ኮነ ድምፂ ዝገብር ኣይነበረን። ካብ ጣዕሚ ትምህርቱ ዝተለዓለ እቶም ህዝቢ ብምድማፅ ይሰምዕዎ ነበሩ። ክምህር እንተሎ ምድራውያን ሰባት ጥራሕ ዘይኮኑስ ልዑላን መላእኽቲ ተኣኪቦም የደንቕዎ ነበሩ። ሓደ መዓልቲ እውን እምቤትና ኣብ ማእኸል ህዝቢ ከሎ ኣፈወርቅ ኢላ ፀውዐቶ። ስለዚ እዩ ኣፈወርቅ ዝበሃል። እዚ ቅዱስ ብስልጣነ ቃሉ ንመልአከ ሞት ገሲጹ ን10 ዓመት ኣቂምዎ እዩ። ቅዱስ ዮሃንስ አፈወርቂ ንሰብ ማዕረ ይርኢ እምበር ኣይፈላልን ዝነበረ። ኣብ ቅድሚኡ ንጉስን ድኻን ማዕረ እዩ። ንሞት ዝበቕዐ እውን እዚ እዩ ነይሩ። ምክንያቱ በቲ ወቕቲ ንግስቲ ኣውደክስያ ናይ ሓንቲ ድኻ መበለት መሬታ ሕደገታ ምኸራ ግን እምቢ ስለ ዝበለቶ ኣወገዛ። ንሳ ግን ምስ ሓጥኣንን
መናፍቃንን መከራ ክልተ ግዜ ኣጋዓዘቶ። ኣብ ዝተሰደደሉ ፍረ ኣፍርዩ ኣስተምሂሩን ኣእሚኑን ብ407 ዓመተ ምህረት ዓረፈ። ቤተ ክርስቲያንናን ምእመናንን ከይጸገውዎ እንዳናፈቅዎ ብ60 ዓመቱ ተፈለዮም። በቲ ወቅቲ ዓብይ ሓዘንን ብክያትን ተገበረ። ሓደ መዓልቲ በቲ ዘመን ሕያዋይ ንጉስ ኣርቃድዮስ ግብሪ ኣእተወ ወይ ድማ ግብጃ ገበረ። በዛ ለይቲ ድማ ቅዱስ ሊቀ ዮሃንስ ተዓጢቁ ክጽሊ ከሎ ኣባ ማርዳሪ ዝበሃል ጻዲቅ ድማ ካብ ሰማይ 12 ሊቃነ መላእክቲ በዓል ቅዱስ ሚካኤል ብግርማ ክወርዱ ከለዉ ተመልከተ። ደንጊጹ ናበይ ኢኹም ጎተተይ እንትበሎም ናብ ቁስጥንጥንያ ናብ ዮሃንስ ኣፈወርቂ ንኸይድ ኣለና በልዎ። ንሱ ንእምቤትና ከም ዘመስገና ጎይታ ነጊርና እዩ እሞ በልዎ። በጃኹም በሉ ንዓይ ከዓ ናይ ኣፈወርቂ ምስጋንኡ ክግለጸለይ ምእንቲ መርቑኒ በሎም። ሊቃነ መላእክቲ ድማ መርቕዎ እሞ መንገዶም ቀጸሉ። ንጽባሒቱ ኣብ ውሽጢ ቤተ መንግስቲ እቶም ሊቃውንቲ መሳፍንቲ ጳጳሳት ህዝቢ ኩሎም ተኣኪቦም ካብቲ ግብጃ በልዑ። ቅዱስ ዮሃንስ ኣፈወርቂ ግን ኣብ መንበሩ ተቐሚጡ ነበረ እምበር ኣይበልዐን። ግብጃ ምስ ተወድአ ንጉስ ኣርቃድዮስ ንሊቀ ቅዱስ ኣፈወርቅ ሕቶ ኣለኒ ኢሉ ኣብቲ ማእኸል ጉባኤ ሓተቶ። ንምንታይ ወንጌላዊ ማቴዎስ እያእመራ ዮሴፍ እስከ ዓመ ወለደት ወልደ ዘበኩራ ናይ በኩሪ ወዳ ክሳብ ትወልድ ኣይፈለጣን ማለቱ ወንጌለ ማቴዎስ ምዕራፍ 1 ቁጥሪ 25 ዘሎ። ስለምንታይ እዩ እንተበሎ ቅዱስ ሊቀ ተሲኡ ብመንፈስ ቅዱስ ተቃኒዩ ከተርጉመሉ ጀመረ። ድንግል ማርያም ንጹህ ብርለ ትመስል ብርለ ዝተፈላለየ ቀለም ዘለዎ ፈሳሲ እንተመሊእኻዮ ነቲ ቀለሙ ብሓንሳብ ይቃየር። እምቤትና ከዓ ንጎይታና ስለ ዝፀነሰት ሕብረ መለኮቱ ክለዋወጥ ከሎ መልክዓ ከዓ ምስኡ ክለዋወጥ ከሎ እንዳረአየ ዮሴፍ ይስንብድ ነበረ። ንሳ መን እያ ኣብ ማህፀና ዘለኸ መን እዩ እንዳበለ ይጭነቕ ነበረ። ጎይታ ድሕሪ ምውላዳ ግን ሓደ ሕብሪ ሓደ መልክዕ ስለ ዝኾነት ኣቐዲማ መን ከም ዝነበረት ኣይፈለጠን። ሕዚ ግን ንሳ ወላዲት ኣምላኽ ወዳ ከዓ ኣምላኽ ዘበኣማን ምዃኑ ፈለጠ ማለት እዩ እንዳበለ ክትርጉም ከሎ ሰሚዖም ኩሎም እንዳደነቕዎ ኣብኡ ዝነበረት ናይ ድንግል ወላዲት ኣምላኽ ስእሊ ኣድህኖ ኣፈወርቅ ልሳነ ወርቂ ኣፈ በረከት ኢላ ተዛረበት። ኣብቲ ግዜ ኣርቃድዮስ ናይ ወርቂ ልሳን ኣብ ቅዱስ ዮሃንስን ኣብታ ስእልን ገበረ። ኣፈወርቂ ግን ብሓፂር ተዓጢቑ እሰግድለኪ ወእወድሰኪ ኢሉ ሎሚ ኣብ ተኣምረ ማርያም ዘሎ ምስጋና ሰተት ኣቢሉ ደረሰላ። ነዚ ምስጋና ከዓ ሊቃነ መላእክቲ ሰሚዖም እንዳደነቑ ናብ ሰማይ ወፁ። ሊቀ ቅዱስ ዮሃንስ ድሕሪ ዕረፍቱ ኣብ 35 ዓመቱ ኣብ ዘመን ንእሽተይ ቴዎድዮስ ስጉኡ ኣፍለስዎ ናብ ቆስጠንጥንያ ምስ በጽሐ ከዓ ካብ ናፍቆ ዝተልዓለ ዓብይ ዝማሬን ንባዓትን ተገበረ። ቅዱስ ዮሃንስ ኣፈወርቂ ከዓ ቅንዕ ኢሉ ነቶም ህዝቢ ባረኾም። ለእግዚአብሔር ምስጋና ይኹን ለኣና እውን ብጸሎት እዚ ቅዱስ ኣቦ ይምሓረና። በረከቱ እውን ምሳና ትንበር ለዘለዓለመ ዓለም ኣሜን። ከምኡውን
በዛ መዓልቲ እዚኣ እግዚአብሔር ንሊቀ መላእክት ቅዱስ ሚካኤል ኣብ ሃገረ ኢየሩሳሌም ናብ ዝነበረ ናብ ነቢይ ዕንባቆም ለኣኾም። ንሱ እውን እኽሊ ግራቱ ይዓጽዱ ናብ ዝነበሩ ምሳሕ እንትወስድ እንተሎ ዕንባቆም ነቲ ምግቢ ፀይሩ እናሃለወ ብፀጉሪ ርእሱ ወይ ድማ ቅርቅርቲ ርእሱ ሒዙ ናብ ሃገረ ባቢሎን ኣውፅሖ። ዳንኤል ናብ ዝነበሮ ጉድጓድ ኣናብስቲ ድማ ኣውፅሖ። ካብቲ ምግቢ ድማ ንዳንኤል ሃቦ። ካብኡ ድማ ንዕንባቆም ናብ ሃገረ ይሁዳ መለሶ። ምስኡ ከዓ እቲ ምግቢ ነበረ። ሽዑ እኽሉ ኣብ ዝዓጽደሉ ቦታ ቆመ ይብለና። ምእንቲ እዚ ድማ መምሃራን ቤተ ክርስቲያን በብወርሑ መዘከርታ በዓል ክቡር ሊቀ መላእክት ቅዱስ ሚካኤል ንኽንገብር ኣዘዙና። ኣማላድነቱ ምሳና ይንበር ለዓለመ ዓለም ኣሚን ኣሚን። ናይ ቅዱስ ሊቀ መላእክት ቅዱስ ሚካኤልን ከምኡ እውን ናይ ቅዱስ ዮሃንስ አፈወርቂ ኩሎም ብዝለምዓንቲ ተሓስዮም ዝውዕሉ ቅዱሳን በዓላት በረከቶምን ጸሎቶምን ምስ ኩላትና ህዝቢ ክርስቲያን ይኹን። ሽምባር ኩራት ኣሕዋተይ ናይ ለማዓንቲ ዝነበረና ናይ ዕለት ስንክሳር እዚ ይመስል። ካብ ዝተጋገኽዎ እግዚአብሔር ኣምላኽ ይኣርመለይ። ላይክ ሰብስክራይብ ምግባር ድማ ቤተሰብ ኮኑ። ኩራት ኣሕዋተይ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። مسكرنا يا نزيون مسكرنا يا نزيون عبتقارو باتاس بابلون تقميتنا بقنا